ፍቅሪ ድንግል ማርያም ተመሊኡ ልበይ ፍቅሪ ድንግል ማርያም ተመሊኡ ልበይ ሞት አይርኔ ብሩህ ሕይወተይ ሞት አይርኔ ብሩህ ሕይወተይ ሰላም ዝኸበርኩም ተኸታተልቲ ሰላማዊት ዩቱብ ከመይ ቀኒኹም ድሓንድኹም ኣነ ሰላም እየ እግዚአብሔር ኣምላኽ ይመስገን ከምቲ ሰላም ዘለኽዎ ሰላም ክትኮንለይ ናይ ኩሉ ግዜ ትምኒተ እዩ ተኸታታሊ ዛንታ 12 ክፋል ሒዘልኩም መፅእ ኣለኹ ጀሚረ ክሳብ ዝወደእ ተከታተሉኒ ብትሕትና ይላበኩም ኮራት ኣሕዋተይ ኣቐዲመ ኩለ ዝደሊ ግን ሃናፂ ርእይቶኹምን ሓሳባትኩምን ኣብ ቦታኹምን ተቐምጡልና ኢኹም ነዚ ቻነል ሓደሽቲ ዝኾንኩም ኣሕዋትና ድማ ሸር ላይክ ሳብስክራይብ ብምግባር ምትብባዕኩምን ሃናፂ ርእይቶኹምን ኣይፈለየና ናብኡ ከብለኩም እየ ሰናይ ምክትታል ካብ ዝሓለፈ ንመዘኻኸሪ ዝኣክል ኣርሴማ ማዓስከር ዓዲ ሓረሽ ምስ ተመለሰት ምስቲ ናይ ደገ ከም ዝተፈላለዩን ክምርዖ ኢሉ ንማዓስከር ከም ዝመፀ ኣብርሃም እውን መርዓ ናይ ወዲ ሓትንኡ ክሕልፍ ንማዓስከር ምስ መፀ ቴሌፎን ስለ ዝኣወዮ ንኣርሴማ ገዛ ንኽተውፅሖም ምስ ሓተታ ከም ዘውፅሖቶም ንፅባሒትኡ ምሸት ናፍቲ ጓይዳ ምስ ከደት ንፋስ ክትወስድ ንደገ ምስ ወፀት ኣብርሃም ከም ዝፀዋዓን ርኢና ነርና ዝቕፅል 12 ክፋል እንታይ ሒዞምና መፅኦም ምዃኑ ሓቢርና ንከታተል ኣርሴማ ምስ ረኣየቶ ሰንቢዳ እያ ስምባዳ እያ ሓቢኣ ከዓ ኣባሓወይ ሰላም ድኻ ናብኡ እናቐረበት እንታይ ደኣ ብፀልማት ክትስንብድ እያ ይትብልን ድኻ ኣዳው ንሰላምታ እናዘርግሐ ሓቂ ኺኺ እንታይ እሞ ክግበር ምርካብ ኮስኢናኪ ከመይ የለው ራይ ገለ ምባል የለን ምዝ ፅዋታ ገለ መለ ኮይኑ እምበር ይሓስቦ እየ ነይረ ከመይ ከውዒዱ ደሓን እዩ ድኻም ገዲፍካ እሞ ኣበይ ደኣ ኮፍ ንበል ክንዕል ንደልየ ነይረ ኣብርሃም ይሓቲቱ እዋይ ደሓን ኣብ ዝኾነ ኮፍ ንበል በለቶ ተተሓሒዞም ናብ ግልሲ ኢሎም ኮፍ መበሊ ዘለዎ ከይዶም ኮፍ በሉ ኣርሴማ ፀልማት ስለ ዝነበረ ኣብቲ ቦታ ተረጋጊዓ ኮፍ ክትብል ኣይከኣለትን ስቕስቕ ኢሎም ስለ ዝነበሩ ኣብርሃም ነቲ ስቕታ ክሰብር ኣቐዲሙ ክረኽበክ መፅየ ነይረ ሰብ ስለ ዝነበረክ ግን ተመሊሰ በልዓ ነዛ ዘረባ ዝተዛረባ እቲ ምስኣ ዝነበረ ወዲ መን ምዃኑ ንምፍላጥ ስለ ዝደለየ እዩ ምስቲ ቅድሚ ሕጂ ዝሰምዖ ኣፍቃሪኣ ዶ ይኸውን ኢሉ ስለ ዝሓሰበ እዩ ኣርሴማ ፍሽኽቲ ሓዊሳ ብሓቂ ናይ ሱዳን መማፅእተይ እንድዩ ኣውዚ ከዓ ኣጋጣሚ ተራኺብናስ ኣብቲ ውሽጢ ሙቐት ምስ ኮነና ሰክት ወፂና ንዕልል ነርና ፅቡቕ እምበር ኣብርሃም ሙሉእ ገፁ ናብኣ ገይሩ ኣርሱ ኣቐዲሙ የቕሬታ ናይ ምንታይ ቅሬታ ምስ በለቶ ምስ ወዲ ሓትኒ እንታይ ኮይንኩም ተፈላለኹም ክትሕሱኒ ይደልን እየ ከይ ሓባእኸ ንገርኒ ንሱ ደኣ ካብ ንዓይ ንዑ ምሕታተይ መሐሸባ እመንኒ መምኽነይታ ይሃበኒ እምበር መዓስ ዘይሓሰብክዎ ኮይነ ንምንታይ ኢኹም ክትዛረብሉ ዘይትደልዩ ኦይ ንስኻ ትገድፈኒ ትመስል ብዝኾነ ቀዳማይ ኣብ መንጎ ክልቲኦኹም ክቕርቅር ኣይደለኹን ካልኣይ ከዓ ተመርዒ ዝተፋትሐ ምዃኑ ትፈልጥ ኢኻ ስለዚ ቃል ኪዳን ክንኣስር እውን ኣይንኽእልን ኣነ ነዝታት ስለ ዘይተቐበልኩ ወየ ተፈላለዩና እዚ ትብልዮ ዘለኺ ቀሊል ነገር እዩ ነይሩ ነቲ ሰብ እንተዓጊብካሉ ግድን ኣይኮነን ቃል ኪዳን ክትኣስር እቲ ዝዓበየ ቃል ኪዳን ኣብ ልቢ እዩ ዘሎ ከምኡ ኢለ እየ ዝኣምን ኣነ ብዝኾነ ኦሮማይ ኩሉ ተወዲኡ እዩ ክፈልጦ ስለ ዝደለኹ እየ እምበር ሕጂ ኸ እንታይ እዩ ዘሎ መደብክ ደኣ ወላ ሓንቲ ኤርትራ ክኸይድ ይሓስብ ኣለኹ ኤርትራ ሰንበደ እዎ ኣውዚ ካብ መጻኹ ደኣ ብሕሞራ መንገዲ ድሓን እዩ ዘሎ ሪኦዮም ክምለስ ሓሲበ ንዓናይ እንደኹም ማልአካ ዋዛ ሓዊሳኻ ሓተተቶ እዋ በጃኺ እንታይ ገይረኩ ጓሌ ናትክ ኸማን የፅልአኒ ኣሎ እንታይ ፀገም ኣሎ ማዕረኹ እንደኦ ከዓ ኣይተኽካ ውዶ እዋ እዚኣ መከባድ ኣይኮነትን
بلا كاوكو فيلات اللي زعنحت انداتسات مو انتاي نخيدو مرعوتي سأسأل له مسلني بلتو أبراهام جنا كعللي زحسو نيرو كم يحيش بلا هو كان ريوم با حراين خيد تتحيزو من وشت داسعتو أرسيما صواتا مستودة نمرعوتي روح سقام مايلا مسمى ماتسطان جز أخدت نيرتران خد كيد كرم معالتي اترفوا نيرو قال حاو بقى مالت سويت حاون أبراهام يا أما عسكر مزي أسلز نورت حاون كاو كارتون معسكر تماريس نيرو كي خد يخيد علىه كتبلا إخا نجزا خدت كتبلا عن جزا خدت سبعيا أو جزا يسأنحن مسدك عيساني حتى نيرترا يخيد علىه خنقركي لأي مزي سوالتا سنبيدا هو نايد حندخي انت يالوديو دحاني سدراري أيامكم مزدالية مسوالتا دحان أنس خيد اندي حاسيبا نيرا أرامي مرعلس مرع حليفة مزا حاسيبا نيرا أو جن عيت خادي نخي كم زيل كإزيل زلوا بلتا تنستسل زنارات أرسيما سنبيدا نأرام كابل باوزيا خالي إمام مارت تتفتن كم زين ورد سي مرعى مستمعت تبد حريس تزاروتو ولا حنتي زي سمعتو أو حسب حلاس لزنارات قال حوابا زخل تزاريوا ملسس لزسانت أرسو على خدو حاتثتا كاوزن ورد حسب تبارابيرا الله يكرتا بلتا هل ميلكوكو معاسي خخخت كده حسيك زلخي كالي انت ترف الناس كل تزيت متمال أخلو حقوز مخونهم نعوهم كعا سبلتا أرسيما أنا دعا أو السلسة معالتي حسوا له كيدون قيدعا كاو نتسنى زخيد سوونا كساني فألية اندي كمين مخقبرية بلتا زخوان ختم مال أونا يدليتن حق خنسوس اتمعالتوون آتي إيزالو كل تسوم من أبي لي يتعرفوه أرسيما منفسات ربش سلزنارت بزند حلفك أخنا قراكيلا على جيسا دحان كمل سيلا طاوزي أخدت بزعوة الرام حساب آيق وارزتن رسي إني مالت ديو هو تاقوالك من تخول تا محازا خوينا متيا زنارت زمن دو تخول تاي كوين إخ نماني مرعو الليلة زي حاتت قوة كلا تاي كوين إخ بخندسي زربش سلخو ندابلت بحنساو كي تردعا كزا صحت دحر خلتا معالت مشات كتدق اسندات دالوت أبراهام يدول اللامو أتشفتا الله خدخي بلا الله خو أب حوي يكرتا طفيه مش طفيه خطراي بزخونه زكا أنت خوينو كنرخب دلي نيرا برازرون طفيه يولك طفيه لي خاصك نيرو هواي حقها دحر مرعى زي ممصا يغريتا ون بللي مرخاون كنديناي صباح يوقسل لخون إرترا انتاي تبلي نقهو قدم خاتكم مو زين راخب بلا دس ملن نيرو يقدا الساعة 5 نقهو كوقس حسابي قلتي فخم اللس يوزلو مستمولسكو نراخب نخونينا إلى ملست له دحان كم تخوين دعا بسلام إتخي تراي عدنا خعا سلام بلليخي حجي كي يحزكي سلام ليتي سأقام يلن كبل الكاي سلام ليتي نمر عود خعي غريتا بللي حرايلو تلفون عزوا أرسيما نقوت السيان قعزاء نما يتصور جمرت نعد الكوينو ناشرك توزق تقريبا سلسان حتى مستاز ملئت ناوشرة تسافرت كان ما يتصوري ناوشرة منقد دحانيو مرة نوحي يكونن قلت فاياتيا نا حمارا أوي كم تسافروا حتيتا نفتنا حمارا تسافر لبوتا خدت أو بزحات سبات لنا وعد زخدا بزحات مخاينين تانيحنا اتو فتاريناتاتون نناتهم يصوع نيرم حافتي ناوي إخي لعبزي ناولو يسحو وامو أرسيما أزيا فريحة مستسرق زلو سرق الله تتنققي لم زفانوا منطي لم وازخود خوين تسمع
ምስ ብዙሕ መካይንን ሰባትን ተጋግያ ናብ ካሊእ ከይትሳፈር ደጋጊማ እንዳሓተተት ነታ ናይ ሕሞራ ረኺባ ተሰቐለት። ቁሩብ ሰባት ጎዲሎምዋ ስለ ዝነበሩ ክሳዕ ትመልእ ተፀቢያ ምስ መልአት ጉዕዛኣ ንሕሞራ ጀመረት። ኣብ መናፍርሕ ነይርዋ። ብፍላይ ኣብ ኬላታት ክትበፅሕ ከላ ብዘይካ ናይ ማዓስከር መንቀሳቐሲ ወይ ድማ ኣይድ ካርዲ ዝኾነ ካሊእ ኣይነበራን። ናይ ዕድል ነታ ናይ ማዓስከር ምስ ረኣዩ ስቕ ኢሎም ይሕልፍዋ ነይሮም። ካብ ተከዘ ስግር ምስ በሉ ንኽምስሑ ኢሎም ኣውረድዎም። ኩሎም እቶም ተሳፈርቲ ኣፍታ መኪና ወሪዶም ናፍቲ ቤት ምግቢ ይኣትዉ። ኣርሴማ ግን ኣብ መኪና ኮይና እያ ትዕዘብ ነይራ። ቤና ምስ ተረፈት ከዓ ካብዚ እኮ ነዊሕ ይኸውን ወሪደ ዘይምሳሕ ኢላ ካፍታ መኪና ነታ ንእሽተይ ቦርሳ ናይ ኢዳ ሒዛ ወረደት። ኢዳ ተሓፂባ ንውሽጢ ገዛ ክትኣቱ ዝረኣያ ምስኣ ኮፍ ኢሉ ክመፅእ ዝወዓለ መንእሰይ ናብዚ ንዒ ኢሉ ምልክት ይገብረላ። ኣርሴማ ናብኡ ብምቕራብ ሰላምታ ለገሰትሉ። ንሱ እውን ፅቡቕ ሰላምታ ለጊሱ ኮፍ ንኽትብል ዓደማ። ንሳ ግን 13 ክፋል ይቕፅል። ሰላም ዝኸበርኩም ተኸታተልቲ ዛንታ እተን መሓዘት ከመይ ፀኒሕኩም? ዝነበረና ዛንታ 12 ክፋል ኣብዚ ተፈፀመ። ብዝቕፅል ብ13 ክፋል እስካብ ንራኸብ ሰናይ ንዓኹም ሰናይ ቅነ። ፍቅሪ ድንግል ማርያም ተመሊኡ ልበይ ፍቅሪ ድንግል ማርያም ተመሊኡ